ኣይትድለ። ብዛዕባ መጻኢኡን ህይወቱን ክሓስብ እዚ መንእሰይ እዚ ብዝከኣለና ክንድግፎ ክንክእል ኣለና። ስለዚ ንሱ እዩ ቀንዲ ዕላማና። ወላ እውን እንተወደቕና፣ ወላ ከምቲ ዝሓስብዎ ክኸሱና፣ ክሃርሙና፣ ከጥፍኡና እንተደለዩ፣ ነዚ መንእሰይ እዚ ዘይኸውን ዋጋ ግን ክህልወና የብሉን። ስለዚ ንሕና ድማ እዚ ሎሚ ዘምጻእናዮ ደብዳበ፣ እስራኤል ክተውሕሶ ትኽእል እንተኾይና ተውሕሶ፣ ዘይተውሕሶ እንተኾይና ድማ ኣብ 2018 ምስ UNHCR ዝኣተወቶ ውዕል 16,000 ዝኣኽሉ ኣብዚ ዕቑባ ክትህብ ፋሕ ኣቢላ፣ 16,000 ዝኾኑ ድማ ናብ ሰሜን ኣሜሪካ ማለት ናብ ካናዳ፣ ከምኡ ድማ ናብ ሃገራት ኤውሮጳ ንኽተሕልፍ ተሰማሚዓ ነራ፣ ከምቲ ኩልኹም ትፈልጥዎ። ብሰንኪ እቲ የማናዊ መንግስቲ ብዝነበሮ ምቁርቋስ ናይ ውሽጣዊ ጸገማቱ ንኽፈትሕ ግን ኣይኸዱን እዮም ኢሉ ዓጽይዎ ማለት እዩ። ኣብ መወዳእታ ኸኣ ድራር ጥይት ገርዎም። ስለዚ ኣያ ዘይብሉ መንእሰይ ክቕጥቀጥ ክህረም ግድን እዩ። ስለዚ ንሕና ኢና ኣያታቶም፣ ዘም ሰባት እቶም ህዝቢ ንሕና ኢና ኣያታቶም፣ ካልእ ኣያ የብሎምን ማለት እዩ። ስለዚ ኣብ እስራኤል 75 76 ዓመት ገይራ ኣላ እታ ሃገር። ብጥይት ዝበሃል ሰለማውያን ሰባት ሃሪማ ኣይትፈልጥን እያ። ስለዚ እቲ ናይ ፍልስጤም ገለ ተምጽኦ ካብ እስራኤል ወጻኢ እዩ። ኣብቲ ዘባእሶም ዶብ እዩ። ኣብ ውሽጢ ሃገራ ግን ዝኹሉ ዘበናት ሰለማዊ ሰልፊ ክካየድ፣ ኢቭን ካብዚ ናህና ኣግረሲቭ ዝኾነ ንላዕሊ ጥይት ተጠቂማ ኣይትፈልጥን እያ። ኣያ ዘይብሉ መንእሰይ ግን ብጥይት ልዕሊ ክሳዱ እዩ ተቖርሚዱ ማለት እዩ። ስለዚ ሕጂ እውን እዚ መንእሰይ እዚ ነታ ነውሕሳ ሃገር እውን እንተኾነት ብዘይካ እቲ ኣብ እስራኤል ዘሎ መንእሰይ ካልእ ዘውሕሳ የለን። ከውሕሳ እንድሕር ደኣ ኮይኑ ድማ ህይወቱ ክውሕስ ኣለዎ። ስለዚ እቲ ካልእ ዘረባ ኣየንውሓልኩምን እየ። ካልእ ዕማማት፣ ካልእ ስራሓት ስርሑ እንተለዮምና ብንኣምነሉ ናብ ንኣምነሉን ክንሰርሕ ንኽእል ኢና። ነዚ መንእሰይ እዚ ግን ክንድቅሰሉ የብልናን ማለት እዩ። ስለዚ ንብሕጂ እውን ዝመጽእ ናብ ሕጋዊ መንገዲ ዝሰጋገር ድዩ፣ ፖሊስ ዝኽሰሰሉ ኣጋጣሚ ድዩ፣ ካልእ ዝግበር ድዩ፣ ቀስ ኢልካ ክስራሕ እዩ። ንሕና ክንገብሮ ዝግብኣና ግን ክንገብር ኣለና። ኣብ ዝሃለና ንሃሉ። ፕሊስ፣ እዚኣ ከም ካብ እንታይ ዝበሃል ኣይትረኣይዋ። ኣነ ኣቋጸርኒ በቲ መንእሰይ እዚ። ን8 9 ዓመት መሪሐ እየ ሰለማዊ ሰልፊ ኣነ እውን። እፈልጦ እየ ድሌታቱ፣ እፈልጦ እየ ስምዒቱ፣ እፈልጦ እየ ተወፋይነቱ እዚ መንእሰይ እዚ። ስለዚ ክቡራት ኣሕዋት፣ ብምሉእኹም ኣብዚ ዘለኹም፣ ልክዕ እዩ፣ እቶም ሃረምቲ እውን ኣሕዋትና እዮም፣ እቶም ተሃረምቲ እውን ኣሕዋትና እዮም። ኣብዚ ግዜ እዚ ግን ናይ ስጋ ሕውነት ዘይኮነ ናይ ዕላማ ሕውነት እዩ ዘድልየና። ናይ ዕላማ ሕውነት ጌርና ድማ መንእሰያትና ክነውሕስ ኢና። ብዘይካ ንሶም ኣብኡ ዝውለዱ ሃብረማት ቆልዑ እውን ኣለዉና እዮም። ልዕሊ 6,000 ህጻናት ኣለዉና ኣብኡ። እዞም ህጻናት እዚኣቶም 12 ክፍሊ ምስ ወድኡ ናብ ዝኸድዎ የብሎምን፣ ጽሬት እዮም ዝሰርሑ። ስለዚ ኩሉ ተማሂሮም 12 ዓመት ሙሉእ ወለዶም ሓብሒቦም ጽርግያ ፋሕፊሖም ዘዕብይዎም፣ ድሕሪ 12 ትምህርቲ ምስ ወድኡ ኮሌጅ የለ፣ ዩኒቨርሲቲ የለ ንዓና፣ ንኤርትራውያን ጥራሕ ማለት እዩ። ስለዚ እዚ ከምዚ ዓይነት ጽልመታ ክጽልምተና ክሳብ ሎሚ ኣባጅጎ እንታይ ዝበሃል መንእሰይ ጥሜት መተሲ ኣባጅጎ ሰሓቕ መተ ይበሃል። መንእሰያት ኢና። ስለዚ ክንቃለስ ክንምክት ቃልሲ ኣይኮንና፣ ወላ ኣብ ጠፈር ኮይና። ኣብዚ ጥዕሞ ኮይኑ መንእሰይ ክቃለስ ኣተባብዕዎ፣ ሞራል ግበሩ። እዚ ኢና ሰዲድና ዘለና እቲ መንእሰይ፣ እቲ ደብዳቤታትና ምናልባት ንመልሲ ዝምልከት ግዜ ክበልዕ ይኽእል፣ ኣብ እዋኑ ግን ፍታሕን መልስን ክንረኽበሉ ኢና። ስለዚ ብድጋሚ ሕጂ እውን ኣብዚ ዝመጻኹም ጓልኩም ወድኹም፣ ብፍላይ ብኣየር ዝመጻኹም፣ ከምኡ ድማ ኦርጋናይዝ ገርኩም ናብዚ ዘምጻኹምና ምሁራት ኣካላት ዝሓገዝኩምና ደብዳቤታት ክጸሓፍን ካልእን ክብሪ ይሰማዕኩም። የቐንየልና። ስለዚ ክንቅጽል ኢና። ኣጆኹም።